እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆፃፅራ ኣስመራ ኣብ ሓፂር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራን ሰማዕትና ከመይ ትቕንዩ? ናይ ሎሚ ረቡዕ ዕለት 8 ለካቲት 2017 መደብና ንጅምር። ከምቲ ልሙድ መደባትና ዜና፣ ሓተታ፣ መደብ ደቂ ኣንስትዮን ከምኡ እውን ግጥምን ባህላዊ ዜማን ዝተሰነየ ክኸውን እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራን ሰማዕትና ከመይ ኢልኩም ቀኒኹም? ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ረቡዕ ዕለት 8 የካቲት 2017 ዘዳለናዮ ዜና ነቕርበልኩም። ኣቐዲምና ብኣርእሲ ዜና ንጅምር። 2% ዘማልኡ ኣብ ወጻኢ ዝነብሩ ኤርትራውያን ኣብ ውሽጢ ኤርትራ ዘቐምዎ ትካላት ብስርዓት ህግደፍ ይዕሸግ ምህላው ተፈሊጡ። ዓሊ መሓመድ ሁመድ ካባሪ ዝተባህለ ኣባል ክፍሊ ስለያ ኤርትራ ብስርዓት ህግደፍ ካብ ሱዳን ተጨውዩ ከም ዝተወስደ ተሓቢሩ። መንግስቲ ዓረብ ኢማራት ኣብ ሰሜናዊ ቀይሕ ባሕሪ ዝርከብ ወደብ ማርሳ ጉልቡብ ናይ ምግፍሑ ስራሓት የካይድ ኣሎ። ኣብ መንጎ ዝተሓናፈፀ ሓይልታት ሑቲን ሓይልታት ዓሊ ዓብደላ ሳልሕን ኣብ መንጎ ሰራዊት ኤርትራን ኣብ ኣህጉራዊ ማያት ቀይሕ ባሕሪ ወተሃደራዊ ረጽሚ ከም ዝተኻየደ ጸብጻባት ገሊጾም። ክቡራት ሰማዕትና፣ ካብ ኣርእስቲ ዜና ናብ ዝርዝራቱ ነሰጋግረኩም። ኣስመራ። ብመሰረት ሕጊ ህግደፍ 2% ዘማልኡ ኣብ ወጻኢ ዝነብሩ ኤርትራውያን ኣብ ውሽጢ ኤርትራ ትካል ዘለዎምን እናተመላለሱ ከኣ ዘመሓድርዎ ስርዓት ህግደፍ ትካሎም ብምዕጻው ናብ ታዕሊም ክኸዱን ታዕሊም ምስ ወድኡ ድማ ክዓጥቁ የገድዶም ምህላው ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ኤርትራ ገሊጹ። ኣብ ወጻኢ ዝነብር ዝኾነ ኤርትራዊ ኣብ ሃገር ሰለስተ ኣዋርሕ እንተ ደኣ ተቐሚጡ ንታዕሊም ክኸይድ ኣለዎ ዝብል ሓድሽ ሕጊ ወጺኡ ምህላው እቲ ዝበጽሓና ጸብጻብ ሓቢሩ። ዋላ እውን ኣብ ወጻኢ ንዝነብሩ ከምኡ እውን 2% ከኣ ዘማልኡን ትካል ሃልይዎም ብኻልኦት ከመሓድርዎ ዝርከቡን እዚ ትካላት እዚ ዕሸግ ምህላው ብስእሊ ዝሰነየ ጸብጻብ ግንባር ሃገራዊ ድሕነት ኤርትራ ገሊጹ። እዚ ውሳነ እዚ ጉጅለ ህግደፍ ነቶም ምሉእ ብምሉኡ ኣብ ትሕቲ ቁጽጽሩ ከእትዎም ዘይከኣለ ዜጋታት ንምቁጽጻርን ከምኡ እውን ካብ ገባቲ ባህሪኡ ነቒሉ ሰባት ጽዒሮም ዘጥረይዎ ንብረት ንምዝራፍን ዝዓለመ ስልቲ ምዃኑ ገሊጾም። ዳርጋ 15 ዝኸውን ትካላት ኣብ ኣስመራ ጉጅለ ህግደፍ ዓሺግዎ ምህላው እቲ ጸብጻብ ኣረጋጊጹ። እቶም 2% ዝኸፍሉን ንሃገር እንዳተመላለሱ ኣብ ውሽጢ ዘሎ ትካላቶም ከመሓድሩ ዝጸንሑን ዳርጋ ብምልኦም ተደናገጽቲ ነይቲ ስርዓት እኳ እንተኾኑ፣ ምልካዊ ጉጅለ ህግደፍ ግን ገንዘቦም ጥራሕ ዘይኮነስ ነብሶም እውን ስለ ዘድልዮ ኣብ ወተሃደራዊ መዳያት ኣሰልጢኑ ከዕጥቖም ይሸባሸብ ምህላዉ እቲ ዝበጽሓና ጸብጻብ ኣረጋጊጹ። ብተመሳሳሊ ብጉዳይ ዘይሕጋዊ ግብሪ 2% ብዝምልከት ስርዓት ህግደፍ ኣብ ልዕሊ ኣብ ሕቡራት ኢማራት ዓረብ ዝነብሩ ዜጋታትና ዘይተኣደነ ጸቕጢ ይገብር ምህላዉ ካብቲ ቦታ ዝበጽሓና ዜና ኣፍሊጡ። ኣብ ኣቡዘቢ ብዝርከብ ኤምባስን ኣብ ዱባይ ብዝርከብ ቁንሱላዊ ቤት ጽሕፈትን ሓድሽ መምርሒታት ተዘርጊሑ ምህላዉ ተሓቢሩ። ነፍሲ ወከፍ ትካል ዝውንን ኤርትራዊ እቶቱ ዘርኢ ናይ ባንክ ሰነድን ናይ ስራሕ ፍቓዱን ከምጽእ፣ ከምኡ እውን እቲ ሰሪሑ ዝኣቱ ውልቀ ሰብ ናይ ስራሕ ኩንትራትን እቶቱ ዘርኢ ሕጋዊ ሰነድን ከቕርብ ተሓቲቱ ምህላዉ ተረጋጊጹ። ብኡ መሰረት ድማ እቲ ዝኽፈል ብዝሒ ገንዘብ ብወከልቲ ህግደፍ ክውሰን ምዃኑ ኤርትራውያን ተቐማጦ ኢማራት ዓረብ ትእዛዝ ተመሓላሊፉሎም ምህላዉ እቲ ዝበጽሓና ዜና ሓቢሩ። ኩነታት መነባብሮ ዜጋታትና ኣብ ግምት ዘይወሰደ ውሳነ ጉጅለ ህግደፍ ንብዙሓት ኤርትራውያን ኣሰንቢዱን ብዙሕ ምዕዝምዛም ኣኸቲሉን ከም ዘሎ ነዚ ጉዳይ ብቐረባ ዝከታተሉ ተዓዘብቲ ሓቢሮም። ሱዳን። ብሓሙስ ዕለት 2 የካቲት ዓሊ መሓመድ ሁመድ ከባሪ ዝተባህለ ኣባል ክፍለ ሰለያ ኤርትራ ብቓሩራ ኣቢሉ መርዓ ወዱ ኣብ ፖርት ሱዳን ንክሳተፍ ዝመጸ ብስርዓት ህግደፍ ተጨውዩ ከም ዝተወስደን ማዕከን ዜና ዛጅል ካብ እሙናት ምንጭታቱ ንዝረኸቦ ዜና ኣቃሊሑ። ኣቶ ዓሊ መሓመድ ሁመድ ሓደ ካብቶም ገዳይም ኣባላት ክፍለ ስለያ ምዃኑ ዝተፈልጠ ኮይኑ፣ ድሕሪ እቲ ብዕለት 21 ጥሪ 2013 ብስዒድ ዓሊ ሓጃይ ወዲ ዓሊ ዝተፈተነ ምግምጣል መንግስቲ ኣብ ፎርቶ ዳርጋ ደስኪሉን ተዋሲኑን ምንባሩ እቲ ዜና ኣረጋጊጹ። ስርዓት ህግደፍ ንተቓወምቲ ካብ መሬት ሱዳን ምጭዋይ ልሙድ ኮይኑ፣ ብተቓወምቲ ውድባት ይኹን በቲ ኣብ መሬቱ ዝፍጸም ዘሎ ዘይሕጋዊ መጭወይቲ ብቐጥታ ዝምልከቶ መንግስቲ ሱዳን እውን ዝኾነ ዓይነት ተጻይ መልሲ ክሳብ ሕጂ ስለ ዘይረኸበ፣ ዕንድርኡ ገና ይቕጽል ኣሎ ክብል ማዕከን ዜና ዛጅል ገሊጹ። ማርሳ ጉልቡብ። መንግስቲ ዓረብ ኢማራት ኣብ ሰሜናዊ ቀይሕ ባሕሪ ዝርከብ ወደብ ማርሳ ጉልቡብ ነቲ ገማግም ብምምድማድ ናይ ምግፍሑ ስራሓት የካይድ ምህላውን ዳርጋ 100 ዝኾና ዓበይቲ መካይን ሓመድ ከመላልሳ ዝረኣዩ ናይ ዓይኒ ምስክር ገሊጾም ክብል ማዕከናት ዜና ኣቃሊሑ። ስርዓት ህግደፍ ስልጣኑ ንምንዋሕ ሃብትን መሬትን ባሕርን ሃገርና ኣብ ዋጋ ዕዳጋ ኣእትይዎ ምህላዉ ሓደ ካብ ተቓወምቲ ውድባት ኤርትራ ገሊጹ። መንግስቲ ዓረብ ኢማራት ከኣ ኣብ ትሕቲ ሽፋን ዓረባዊ ምሕዝነት ኣንጻር ሑቲ ኣብ የመን ብዝብል ካብቶም ዝዓበየ ብጽሒት ናይዚ መሸጣ እዚ ተጠቃሚ ኮይኑ ምህላዉ እቲ ውድብ ኣጋሊጹ። ዓሰብ። ኣብ መንጎ ካብ ደሴት ሓነሽ ዝነቐለ ዝተሓናፈጸ ሓይልታት ሑቲን ሓይልታት ዓሊ ዓብደላ ሳልሕን ኣብ መንጎ ክሳብ ቀረባ እዋን መሓዝኦም ዝነበረ ሰራዊት ኤርትራን ኣብ ኣህጉራዊ ማያት ቀይሕ ባሕሪ ወተሃደራዊ ረጽሚ ከም ዝተኻየደ ብጣልያንን ኤርትራውያንን ዝተቓልሐ ጸብጻባት ኣረጋጊጹ። ሓይልታት ሑቲን ዓሊ ዓብደላ ሳልሕን ንወደብ ዓሰብ ከጥቅዑ ከም ዝፈተኑ እቲ ዝወጸ ጸብጻባት ገሊጹ። ሓይልታት ሑታውያን የመን ንስርዓት ህግደፍ ምስ ዓረባዊ ምሕዝነት ብምውጋን ኣንጻሮም ይሰርሕ ምህላውን ብወደብ ዓሰብ ኣቢሉ እውን ሎጂስቲካዊ ሓገዛት ንምርካብ ይተሓጋገዝ ኣሎ ዝብል ክሲ ብምቕራብ ኣብ መንጎ ሓይልታት ሑቲን ሓይልታት ኤርትራን ብዙሕ ወተሃደራዊ ምርጻም ከም ዝተኻየደ ንግረሲ ዝተባህለ ብዛዕባ ኩነታት ኣፍሪቃ ዝግደስ ኢጣልያዊ ማዕከን ኣቃሊሑ። ኣቶ ኢብራሂም ሃሩን ካብ ዴሞክራሲያዊ ውድብ ዓፋር ቀይሕ ባሕሪ፣ ሓይልታት ሑቲ ብኸቢድ ብረት ንወደብን መዓርፎ ነፈርትን ዓሰብ ከም ዝደብደቡ ገሊጹ ክትብል እቲ ጣልያናዊ ማዕከን ኣቃሊሑ። ከምኡ እውን 5,000 ዝኾኑ የመናውያን ደገፍቲ ዓረባዊ ምሕዝነት ኣብ ከተማ ዓሰብ ወተሃደራዊ ስልጠና ይወስዱ ምህላዎምን መንግስቲ ኤርትራ ነዚ ዝበሃል ዘሎ ክሲ ኣብ ዝሓለፈ ወርሒ ከም ዝነጸጎን ማዕከን ኔግረሲ ካብ ካልኦት ምንጭታት ንዝረኸቦ ሓበሬታ ኣቃሊሑ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ህግደፋውያን፣ ህግደፋውያን፣ ጸዋዕቲ ተካል እዋን። ህግደፋውያን፣ ጸዋዕቲ ተካል እዋን። ብስራሕ ንምክት ንግስግስ፣ ብስራሕ ንምክት ንግስግስ። ሃየ ጥራይ፣ ሃየ ንኺድ ጥራይ፣ ናበይ ኮን ኢኹም ናበይ? ህግደፋውያን፣ ጸዋዕቲ ተካል እዋን። ኣየ ኸየይ ትብል ኣብ ሻይ ጽርሃ፣ መናቐጽ ወረ እዝና ምስ ኣስብሓ። ወዳጀ ሳባ ኣስመራ ምስ ክራማት ትጓዩ፣ ሰብ ሰርቢ ነጎዳ ደፋፋ ትብሉ ተዓዩ፣ ሓረስቶት ዘመንና መሳፍንቲ ሎሚ፣ ሰብ ቃድራ ግራውቲ ርኢናልኩም ትልሚ። ሊላይ ብስራሕ ትምክቱ ትግስግሱ፣ ሰብ ነዊት ሰብ ዕርፊ ትምሕሱ ትሓፍሱ፣ ሰብ ጸጋ ሰብ ጥራይ ሽሻይ ተቋድሱ፣ ጻዕራማት ገባሮ ረሃጽኩም ተፍስሱ። ህግደፋውያን ጸዋዕቲ ተካል እዋን። ኣየይ ብስራሕ ንምክት ንግስግስ፣ ብስራሕ ንምክት ንግስግስ። ሄሄይ በየናይ ኣጋር ኣሰጋጋር ሓላክስ፣ ሰልሚ ዘይደፍር ጠምሳቕ ዳንጋ፣ ቆራቑሮ መሓውር ምኹርማይ ዝበጋ። ብስራሕ ንምክት ንግስግስ፣ ሄሄይ ብስራሕ ንምክት ንግስግስ። ሃየ ንኺድ ጥራይ ህንዳባ መምለስ። ኤረና ንለንዘበን እምበር ንዓመታት ሸዊት ለምለም፣ ግርምባ ንዕድልካ ምንባር፣ ምስ ትምኒት ምቅድዳም፣ ኣብ ሕልሚ ትጓልቡ ትዋዝዩ ግዳም፣ ህርፋን ትዕንገሉ ዓመት መጸ ዳምዳም። ወይ ጉድ! ወይ ጉድ! ኣብዚ ኣለኻ ጽዋዕ ዓጀብ ዘረባ፣ ኣየ ሰብ ስራሕ ሰብ መኸተ፣ ገስገስቲ ሃገራውያን ሰብ ሓኾተ፣ ንኺድ ጥራይ ኣየናትኩም ውራይ፣ ተኸልቲ ዳስ ሓውያ በዓል ዛህላይ ማህላይ። እንቃዓ ሰርሑ ገበተ ንገበተ፣ እፋይ እኳ ዘይትብሉ በርሀ ጸልመተ፣ ሃባርም ህግደፋውያን ጸዋዕቲ ተካል እዋን። እቲ ትሕቲ ህልዋቱ ልዕሊ ዝሞተ፣ ሰኣን እንኮ ኩላሶ ልሳኑ ዝተለኽተ፣ ኣብ ጽጉብ መኣዲ ከይቀርብ ዝተዓግተኸ። ረሲዕኩሞ? ምንባር ዝቐበጸ፣ ተስፋ ዝሃደሞ፣ ከርስኹም ክኽድም ሃሙ ዝጠለሞ፣ ብመቑሕ ደቁ ዝበለየ ህዝቢ፣ ዕድሉ ክረግም ንሞቱ ክትንቢ፣ ዝውዕል ዘሎ፣ ዝውዕል ዘሎ፣ ኣቤት የቕልሎ፣ ኣቤት የቕልሎ። መኻን ልሳንኩም እንቃዕ እንቃዕ ትልፍልፍ፣ ቅድሚ እግሪ ከይሰጎመት ትዕንቀፍ፣ ካብትን ሓጋ ዘይትድሕን፣ ነየናይ ሰማያ ክትድግፍ፣ ግብዝቲ ዳእላኹም ላህጃ ቃናኣ ኮላፍ። ዘይክንሽብቲ መልሓስ ኣብ ክንዲ ትስተር፣ ሕንትኽታኽ ዝሩግ ምግባራ ክንዲ ትኽውል፣ ለሓሲት ትፈኣ ጻዕዳ ሓሶት ትጎስዕ፣ የምሕረላ ዶ ክትማጻደቕ፣ ሓቂ ከተቕንዕ? ኣበይ ከተቕንዕ? ተካልኩም ዝጸገበት ቴሌቪዥንኩም ጋርማ፣ ስስዐ ተንኮል ቅንእኹም ተደርሚማ፣ ቅብኣ ቅዱስ ቀባኢት ትመስል፣ ገርናው ሓደ ደርፋ፣ ንስለ መንያ ትምህለል፣ ሃተውተው ትብል። ቅብኣ ቅዱስ ቀባኢት ትመስል፣ ገርናው ሓደ ደርፋ፣ ንስለ መንያ ትምህለል፣ ሃተውተው ትብል። ጠንቂ ሕሰም ጻዕረ ሞት ትወልድ፣ ጫሌዳ እከይ ዓንኬላት ተዋድድ፣ ብርኹስ መንፈስ ውሽጣ ዝንብድበድ፣ መጋበርያ ሃሱሳን ንመንያ ክትእብድ፣ ስለ ሃገር ትሰግድ፣ ኣምሰሉ ልሳንኩም ብደምና ትነግድ፣ ንዝፈልጣስ ማዕሙቕ ሲኦል እያ ተውርድ በሉ። መንሽሮ ሃገር ሓንከርቲ ስቓይ፣ ሰብ ተጓር ሓንጎል ንኺድ ጥራይ፣ ናበይ ኮን ኢኹም ናበይ? ህግደፋውያን፣ ህግደፋውያን፣ ጸዋዕቲ ተካል እዋን። መሶብ ኣደይ ተኾነ ሃዛ ሓሪምዎ፣ መሶብ ኣደይ ተኾነ ሃዛ ሓሪምዎ፣ ቋሬጣ እኳ ነጋዶ ንብሩ ስኢንዎ። ለጋስ ጊባቦና ዝሃደማ ጎጎ፣ ጣይታ ከይተቐምስ እኳ ባዲማ መጎጎ። ዓገብ! ቅርጫት ገዛኣ መኣድና ስቡሕ፣ ቅርጫት ገዛና መኣዳኣ ስቡሕ፣ ከብዲ ምላሽ ኣድሪራ ተምስሕ፣ ሽሻያ ዝግኒ ትጥብሕ ጮማ፣ ሎሚ ዝባን ቆፎ ተጋዲማ፣ ህግደፍ ዘበንኩም ምስ ሓሰማ፣ እምበር ጠቓር ክትቁሕም ደሪዒማ ኢልኩማ። ኣበይ ክትርዕም? ኣበይ ደኣ ክትርዕም ኢልኩማ። ብስራሕ ትምክቱ፣ ብስራሕ ንምክት ንግስግስ፣ ብስራሕ ንምክት ንግስግስ፣ ሰይ፣ ብስራሕ ንምክት ንግስግስ፣ ሃየ ንኺድ ጥራይ እንዳባ መፍለስ። ኣይትተንክፍለይ ኣርዑተይ ነዊተይ፣ ይመጽእ ኣለኹ ኣደይ ወላዲተይ። ቀደም ዝተባህለ ንሎሚ ዘርከበ ገርሁ ገደናና ሓራሲ እዩ ክጽበ። ዒባ በዓል ጎባይ ድኹዒ ዝለመደ ኣድሃ ደንበና ብሕሉፍ ዶ ምተኣበደ። ዒባ በዓል ጎባይ ድኹዒ ዝለመደ ኣድሃ ደንበና ብሕሉፍ ዶ ምተኣበደ ሕጂ። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለጻ ኣብ ወግዒ ዘርዘር፣ ኣብ ወግዒ ዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሑሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕጸ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ ብተስፋ ክጽበየ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራትን ክቡራንን ሰማዕትና፣ ከመይ ቀኒኹም? ንሎሚ ሒዝናልኩም ቀሪብና ዘለና መደብ ግደ ደቂ ኣንስትዮ ኣብ ህንጻ ቤትን ስድራ ቤትን ኮይኑ፣ ብኑራ ሑሴን ዝተዳለወ ጽሑፍ እዩ። ግደ ደቂ ኣንስትዮ ኣብ ህንጻ ቤትን ስድራ ቤትን። ግደ ደቂ ኣንስትዮ ኣብዚ መዳይ እዚ እውን ልክዕ ከምቲ ኣቐዲምና ክንዕዘቦ ዝጸናሕና ተረአን ኣዝዩ ዕዙዝ እዩ። ሓደ ሕብረተሰብ እኩብ ድምር ናይ ስድራ ቤታት ስለ ዝኾነ፣ ኩሉ ደረጃታት ዕድመን ጾታን ድማ ኣብ ሓንቲ ስድራ ቤት ስለ ዝሕቆፍን፣ በታ ስድራ ቤት ኣቢልካ ንሕብረተሰብ ክትገልጾ ቅኑዕ ስእሊ ስለ ዝህብን፣ በዛ ትስዕብ ስድራ ቤት ኣቢለ ክገልጾ ክፍትን እየ። ብዛዕባ ዝሸምገሉ ወለዲ፣ ማለት ኣረገውቲ፣ ኣብ ስድራ ቤታዊ ናባይነት ዝብል ኣርእስቲ ገሊጸዮ ስለ ዘለኹ፣ ሕጂ ኣብ ህንጻ ቤትን ሓድሽ ትውልዲ፣ ማለት ኣብ ንኡስ ዕድመ ዝርከብ ኣካል ስድራ ቤት ከድህብ እየ። ኣብ ሕብረተሰብኣዊ ቅርጻ፣ ስድራ ቤት እታ ብክልተ ጾታ ትቐውም ዝነኣሰትን መሰረታዊትን ኣሃዱ እያ። ኣቋቑማ ስድራ ቤት ኣብ ሕብረተሰብና፣ ክልተ ተዋሰብቲ ወለዲ ደቆም ኣንፊ መርዓ በጺሖም እዮም ኣብ ዝበሉሉ እዋን፣ ከምቲ ልሙድ ኩሉ ዝግባእ ነገራት ኣዳልዮም የምስልዎም። እንተኾነ ግን፣ ከምቲ ቀዲሙ ዝተገልጸ፣ እታ ጓል ኣዝያ ንእሽተይ ከላ ስለ እትምርዖ፣ እቲ ምእላይ ናብራን ስድራን ድማ ዝያዳ ናብኣ ስለ ዝዘዙ፣ ኣካላውን ስነ ኣእምሮኣውን ቅሩብነታ ንሓላፍነት ክሳብ ዝባጽሕ፣ እንዳቦኣን እንዳሕሞኣን እናተመላለሰት፣ ዝያዳ እኳ እንዳሕሞኣ እንዳገልገለት እያ ትጸንሕ። በቲ ካልኣይ ሸነኽ እውን፣ እቲ ናይቲ ሓዳስ ስድራ ቤት መንበርን መነባበርን ዓዲ ስለ ዝስልዓላ፣ ኣብቲ እንዳ ዓለቦኦም፣ ማለት እንዳ ዓለቦኣ ንበዓልቲ ቤት ኮይና ትጽበ። ዝወሃቦም ስልዒት ዝድንጉ እንተኾይኑ ግን፣ ኣብቲ ክሊ ወይ ገበላ እንዳ ዓለቦኦም ንእሽተይ ጉጂ ይሰርሑ፣ ወይ እውን ኣብቲ ዓዲ ሰብ ዘይቅመጦ ገዛ ኣናድዮም ንግዚኡ ተለቂሖም ይጸንሑ። ሓንቲ ስድራ ቤት ካብቲ ቀንድን ቀዳማይን ዘድልያ ነገር ዝዓበዩን ዝነኣሱን ኣካላት ስድራ ቤታ ሓቒፋ እተጽልለሉን እትነብረሉን መዕቆቢ እዩ። ኣብ ሃገርና ብዙሓት ጉዳያት ብሓባር እዮም ዝስርሑ። ገለ ካብኣቶም ጉዳያት ሓጎስን ሓዘንን፣ ማለት ሕጸን መርዓን፣ ተስካር ሰደቓ፣ ንግደት ዝያራ ወዘተ ክኾኑ ከለዉ፣ በቲ ካልኣይ እውን ወፈራ ማሕረስ፣ ወፈራ ጸሃያይ፣ ወፈራ ዓጺድ፣ ብቐንዱ ድማ ወፈራ ምስራሕ ኣባይቲ እዮም። ሰራሕቲ ሓድሽ ገዛ መሬት ንጤሳ ብዓዲ ምስ ተሰለዓሎም፣ መስርሒ ገዛ ዝኸውን ነገራትን ንወፋሮ ዝኸውን እኽለ ማይ ድሕሪ ምድላዎም ወፈራ ይዕድሙ። ኣብዚ ግዜ እዚ እቶም ደቂ ተባዕትዮ ነታ ገዛ ክተኽልዋን ክህድምዋን ጎንታታ ክነድቅዋ እንከለዉ፣ ደቂ ኣንስትዮ ድማ ንወፈርተኛታት ዝኸውን እኽለ ማይ የዳልዋን የቕርባን። ድሕሪ ገዛ ምትካላ ዝቕጽል ስራሓት ግን ዳርጋ ብምሉኡ ናብታ ሰበይቲ እዩ ዝወድቕ። ምኽንያቱ ስራሕ ገዛ ስራሕ ሰበይቲ ስለ ዝኾነ። እቲ ክዕየ ዘለዎ ስራሓት ከኣ ሓደ፣ እቲ መንደቕ ብሑጻን ሲሚንቶን ስለ ዘይስራሕ፣ ኣእማን ሓድሕዱ ዘላግብን ጩራታት ካብ ንፋስ ዝዓጹን ብሓፊስ ወይ ከኣኒ ብተሪር ጭቃ ክጥቃዕ ኣለዎ። ካልኣይ፣ ብልምልም ዝበለ ነቓዓት ዘልግብ ጭቃ ይለሓግ። ሳልሳይ፣ ውሽጢ ገዛ ንኽበርህ ብጻዕዳ ሓመድ ይልመጽ። ብኸምዚ መልክዕ ዙርያ ምላሽ ገዛ ክትጥቅዕን ክትልምጽን ድማ ብዙሕ ማይ ክትጓርት ኣለዋ። ኣብ ሃገርና ኣቀማምጣ ዓድታት ዳርጋ መብዛሕትኡ ኣብ ዝባን ጎቦታት እዩ ዝስራሕ ነይሩ። ንሱ ድማ ንኽልተ ምኽንያት እዩ። ሓደ፣ እቲ ቀደም እዋናት እቲ ህዝቢ ሓድሕዱ ይወራረስን ይዘማመትን ስለ ዝነበረ ንምክልኻል ክጥዕሞም ክብሉ እዩ። ክልተ፣ እቲ ጎላጉል ንሕርሻን ዘራእትን ከምኡ እውን ንመጋሃጫ ንኸብቲ ክጥቀምሉ ስለ ዝደልዩ እዩ። እቲ ናይ ማይ ራሕቅን ካብ ጎቦ ወሪድካን ማይ ብዓታሩ ተሰኪምካ ጎቦ ክትወጽእን ከምኡ እውን ጥንሲ ኣሎ፣ ቆልዓ ኣሎ፣ ሕማም ኣሎ፣ ዕብየት ኣሎ፣ እዚ እናሃለወ ከንሱ ግን እቲ ጸገም ክንዲ ዝኸበደ ይኽበድ ብዘየገድስ እቲ ሽግር ሽግር ደቂ ኣንስትዮ ስለ ዝኾነ ግምት ኣይወሃቦን እዩ። እቲ መዓልታዊ ኑሮ ወትሩ ንሱ ኮይኑ በዓልቲ ሓድሽ ገዛ ድማ ማይ ብዕትሮ ብዝባና እናጓረተት ጭቃ ኣዕቢጣ ገዛ ሙሉእ ጠቂዓ ልሒጋ ትልመጽ። ርግጽ እዩ እቲ ናብ ከተማታት ዝቐረበ ዓድታት ገለ ገለ ስድራታት ማይ ብኣድጊ ማለት ብግርባ ይጥቀሙ እዮም። እዚ ድማ ቆልዓ፣ ሰብኣይ፣ ሰበይቲ ብኣድጊ ክጓርቱ ጸገም የብሎምን። እንተ ብዕትሮ ተሰኪሙ ማይ ዝወርድ ሰብኣይ ኣሎ ዝበሃል ግን ምናልባት ፍሉይ ክስተት እንተዘየጋጢሙ ከምኡ ዝበሃል ነገር ኣይትሰምዕን ኢኻ። ስራሕ ሰበይቲ ኣብዚ እውን ዘብቅዕ ኣይኮነን። ብኸምዚ ልዒሉ ዝተጠቕሰ ሰበይቲ ማለት በዓልቲ ቤት ማይ ብዝባና እናጠራቐመት ንውሽጣዊ ህንጻ ቤት ድማ ተተሓሓዞ። ዒባ ናይ ከብቲ፣ ከብቲ እንተለዋ ናይ ከብታ፣ እንተዘይብላ ኸኣ እናለመነት ዓበይቲ ቆፋፉ ተእውድ። እዚ ቆፋፉ ብሓደ ሸነኽ መኽዘን ናይ እኽሊ እዩ፣ በቲ ካልኣይ ድማ ኣብ መንጎ ውሻጠን ምድሪ ቤትን ዘሎ ጋህታ ዝቐርጽ እዩ። ካልእ እውን ማዕከን ተባሂሉ ዝጽዋዕ ኣሎ። እዚ ድማ መኽዘን ምጥን ዝበለ እኽሊ ኮይኑ ኣብ መንጎ ውሻጠን ውሻጠ ሕግን ዝቐርጽ እዩ። ካልእ እውን ጎዶ፣ ደኾን ዝበሃል መቐመጢ ውሑድ ዓይነት ዘርኢ፣ መቐመጢ ሓርጭ፣ ሰፈር ንህቢ ወዘተ ትሰርሕ። ካልእ እውን በብደረጅኡ ንእድታት ንምሉእ ስድራ ቤት መደቀሲ ትሰርሕ። መደባት ኮፍ መበሊ ስድራ ቤትን ኣጋሽን፣ እቶን መጎጎ መቑሎ፣ ማእከላይ እቶን ንጸብሒ፣ መጉዲ መኽደን እንጀራ፣ ቀዋምን ተንቀሳቓስን ምድጃ ናይ ሓዊ፣ ከብሒ ስራጋላ፣ መቐመጢ መሳርሒ መግቢ ወዘተ ትሰርሕ። ልዒሉ ዝረኣናዮ ብጭቃን እምንን ዝስራሕ ኮይኑ፣ ካልእ ብላኻ ዝስራሕ መሳርሒ ድማ ንርኤ። ብላኻ ዝስራሕ ካብ ዝነኣሱ ንጅምር። ውንጭሕቲ ናይ ቆሎ መትሓዚ፣ መብልዕ ቁርሲ፣ ቅርጫት መቐረብ መኣዲ፣ ኣሳፍእ በብደረጃ ዕብየቱ፣ ሰተታ መውፅእ እንጀራ፣ ጊባቦ መቐመጥ እንጀራ፣ ኩሮ መሕለብ ጸባ፣ ናእሽቱ ኮራሩ መስተይ ጸባ፣ ኣልባ መሕቆኒ፣ መኾምብያ መኽደን ጻሕሊ፣ ጉድጓዶ መዝርእ እኽሊ፣ ስጉርፎ መዝረው እኽሊ ኣብ ዓውዲ፣ መንፊት መንፈይ ሓርጭ፣ ሚሐ መጻረይ እኽሊ፣ መኹባዕቲ መጽመቕ ስዋ ወዘተ ትሰፊ። ካብዚ ሓሊፉ እውን ኣብ መንደቕ ተሰቒሉ ገዛ ዘማዕርግ ብቕሐ ጽልሚ ዝወቀበ በብዓይነቱ ስፌታት ትሰፊ። ኮታ ብጠቕላላ እታ ገዛ ሰብኡት ተኣኪቦም ተኺሎም ምስ ከደንዋ፣ እቲ ኩሉ ውሽጣዊ ህንጻን ቅርጻን ቀዋምን ተንቀሳቓስን መነባበሪ ስድራ ቤት በታ ሰበይቲ እዩ ዝስራሕ። ርግጽ እዩ፣ እቲ እኽሊ ጥሒና ስድራ ትዕንግለሉ እምኒ ፍሉይ ዓይነት እምኒ ብምዃኑ፣ ኣብ ዝኾነ ቦታ እውን ስለ ዘይርከብ፣ ሰብኣያ ኣብቲ ዝርከቦ ቦታ ከይዱ ኣድጊ ጽዒኑ የምጽኣላ። በዚ ድማ እታ ገዛ ዝዓበዩን ዝነኣሱን ስድራ ቤታ ሓቒፋ ተምውቕን ዝተማልአትን ትኸውን። ኣብ ህንጻ ስድራ ቤት፣ ሓንቲ ስድራ ቤት ቆልዑ ምስ ገበረት፣ እቶም ቆልዑ ንመጻኢ ህይወቶም ብግቡእ ክመርሑ፣ ኣካላውን ስነ ኣእምሮኣውን ጥዕናን ዓቕምን ዘለዎም ኮይኖም ክህነጹን በቲ ሕብረተሰብ ቅቡላት ክኾኑን ከም ኣካል ናይቲ ሕብረተሰብ እውን ኩሉ ሓላፍነት ተሰከምቲ ክኾኑን ኩሉ ዝከኣላ ትገብር። ሓሓሊፉ ከም ዝስማዕ ኣደ ንውላዳ እያ ትነብር ዝበሃል ምስላ ኣሎ። እዚ ድማ ኣደ ንውላዳ ቅድሚ ህይወታ እያ ትሰርዖ ንማለት እዩ። ብርግጽ ከኣ ውላዳ መጀመርያ ኣብ ከብዳ፣ ምስ ተወልደ ኣብ ሕቑፎኣን ኣብ ዝባናን፣ እግሪ ምስ ተኸለ እውን ቀልጢፉ ካብ ኢዳን እግራን ኣይፍለን እዩ። ከምቲ ቆርበት ብርሑሱ ቆልዓ ብንኡሱ እዩ ዝእለ ተባሂሉ ዝምሰል ከኣ፣ ኩሉ ኩስኮሳን ጉስጎሳን ውላዳ ካብ ዕሸሉ ከሎ'ያ ትጅምሮ። ሓንቲ ኣደ ንውላዳ ፍቕሪ'ያ፣ መድሕን'ያ፣ ተስፋ'ያ፣ ትብዓት'ያ። ኮታ ንውላዳ ዳርጋ ኩሉ'ያ። በቲ ትዕቢትን ዓመጽን ትምክሕትን ዘይበቖሎ ርህሩህ ተፈጥሮኣዊ ትዕድልታ ተጠቒማ፣ ንደቃ ትሕትናን ኣኽብሮ ካልኦት ከም ዝሕልዉን ብምግባር፣ ማእከል ማይ ቤታት እንዳቦን እንዳኖን ኮይኖም፣ ንኹሎም ብፍቕርን ስኒትን ከም ዝሓቕፎን ከም ዝተሓባበሩን ብዝድርኽ ኣገባብ ትሃንጾም። ኣብ ሃገርና ክልተ ጥቡቕ ዝምድናን ልዑል ምክብባርን ምትሕብባርን ዘለዎም ኣዕሩኽ ደቅኖ ዝብል ስያመ እዩ ዝወሃቦም። እዚ ኸኣ መርኣያ ናይቲ ኣዳዊ ቅኑዕ ኣመላምላ ምዃኑ እዩ። ግደ ናይ ኣደ፣ ብሓፈሻ ድማ ግደ ደቂ ኣንስትዮ ኣብ ሕብረተሰብና ተንቲንካ ዝውዳእ ኣይኮነን። እዚ ክንሱ እቲ ሓቂ ግን ብኣንጻሩ ዝዓበየት ጓልካ ንዝብኢ ሃባ፣ ጓል ምላድ ጉድ ምላድ፣ ጓል ዝወለደን ጨው ዝነገደን ሓደ፣ ጓል ዝኣመነን ማይ ዝሓቖነን ሓደ፣ ወዘተ እናተባህለ ጓል ኣፍራይትን ሃናጺትን ኣማዕራጊትን ሓይሊ ከንሳ ሸኸም ሕብረተሰብ ጌርካ ትግለጽ። ክቡራትን ክቡራንን ሰማዕትና፣ ንሎሚ ዘዳለናዮ መደብ ኣብዚ ይድምደም። ምስ ዝቕጽሉ መደባትና ሰናይ ምክትታል። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ቀዳም ንራኸብ፣ ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።